fertile day وكا danger day نبلو بطعم ጥንስ ዝፍጠረሎ መዓልታት ከመይና ካልኩሌት ንገብሮም ሰላም ቤተሰብ ሎማዓንቲ ብዛዕባ ብወርሓዊ ጽጌያትና እንቆጽረሉ መዓልት ተደሪኽና ዳንጀር ዴይ ወይ ከዓ እንደገና ብበዝሒ ጥንስ ዝፍጠረሉ እንቋቁሖ ጓል ኣንስተይቲ ንጥንሲ ተዳልያ ትጸንሕ ስፐርም ወዲ ተባዕታይ ተረኺባ ወዲያው ጥንሲ ንፍጠረሉ መዓልቲ ከመይ ኢና ካልኩሌት ንገብሮ ወይ ከዓ ብከመይ ኢና ንፈልጦ ዝብል ክንርኢና በቦርሑ ዝመጽእ እንድሕር ኮይኑ ወርሓዊ ጽጌያት ከሓደ እስካብ 7 ፔሪየድ ዝፈሰሉ መዓልቲ እዩ ስለዚ ፍረዘር ወዲ ተባዕታይ ድማኒ ካብ ማህፀን ጓል ኣንስተይቲ ምስኣተወ 3 እስካብ 5 መዓልቲ ብህይወት ክጸንሕ ይኽእል እዩ ስለዚ ታንቋቁሖ ቀድሚ ምውጻእ ዘሎ 4 መዓልትን ድሕሪ ምውጻእ ዘሎ 1 መዓልትን ድማ ብጣዕሚ ጥንሲ ዝፍጠረሉ እዋን እዩ ወይ ከዓ ዳንጀር ዴይ ንብሎ እውን ፈርታይል ዴይስ ንብሎ ማለት እዩ ለዚ ክትዕቀባሉ ዘለክን መዓልታት ካብ መበል 10 መዓልቲ ክሳብ 16 መዓልቲ ብጠቕላላ ዘን 7 መዓልቲ እዚአን ኦቭሌሽን ብጣዕሚ ብዙሕ ዝኾነሉ ምክንያቱም ትንቋቁሖ ብጣዕሚ ንጥንሲ ዝግጁ ኮይና ትጸንሐሉ ስለዝኾነ ጥንቃቐ የድልየክን እዩ ንኣብነት ብቐሊሉ ከርድአክን እንድሕር ደሊኽን ወርሓዊ ጽጌያት ክን ዝመጸሉ ዕለት ሓደ እንድሕር ኮይኑ ካብ መበል 10 መዓልቲ ክሳብ 16 መዓልቲ ዘሎ ብበዝሒ ጥንሲ ዝፍጠረሉ ወይ ከዓ እንደገና ፈርታይል ዴይ ንብሎ ስለዝኾነ ኣብዚ ግዜ እዚ ጥንሲ እንደይደልያ እንድሕር ኮይን ግን ካብ ፆታዊ ርክብ ክትዕቀባ ኣለክን ወይም ደሞ መከላኸሊ ጥንሲ ክትጥቀማ ኣለክን